معرف حموشته تمأماي تشعتن حسا كلتشحن كلتن كارتوم عسرة لاستيك ماي عسرة أب قوما استعشق ماي بخمئ كشكمو زلني أب زباني ويس أزي كبيديو بوحدو 3 كيلو أبيلو يزمزن ناف سميناوي كفال كتما كارتوم زكايدو قعزو مزازمي يبلون اتناب ليبيا كساقرني زحرخوو محمد استبهل سب ساعة 11 ناي مشت أب هوتيل سهرا كركب كم زلني حبيرون سلز نبره تقلاتيفه أب تبوتا خبتصح نيرني كي ترسعو كتمصم كلخم مغبي تمالو بستخالكم متن كل ميزانكم ما يقبروا إلون أتنققناي حدا سدتنيا نابتي 3000 كيلومتر ززرقح ناي سهرا مدربدا نمقراص كندي زاكل ماي اخلو كاب كارتوم تبغيسو كساب الكفرا زبحال اب دوب ليبيا زركب لمع سفرا زبصحكه كندي لتر ماي كستلوا محمد صعدا خمچان جنس سرن لبيسو اب اصابعو 3 ناي برور كاتم اتي يرا نتيستيو زنبره شاخا بتصابعو زنبره كاتم غيرو كورحرح يبلا اب تطقا هوتيل زنبره انترنت كافينا تقاصيرنا اتفكر ميخال صبي كازلو غعزو كم زورت وي مغشا غيركا رايو بتمتال لملحسو فشخ بلني بتمكرنا اتغعزو كاب 6 كسب 7 معلتات ابيلي يزوسد 3 مزحل زلون لاند كروزر زعينتن مكاين مس 5 مرحت مكاين قريبنا لنا نساتهم كسب الكفرا كبصحخميم سناي زخونه مغدي كم زخون اي طراطرن مغبن مدقسنك كما اينا خنغبر أقعزو بزحات بتسمئن دخامن تسنفهم كم زموتو بزح علالات يسمع سلز نبركو بعين ترتاره حتتكو كتزاور إخم كو تخورو زلخم محمد ناي دقلا سحق درقحو ناي هاقركم مرحي كوم يزبل مش ازي زت حساسب نقر يبلون إلو ناب قلبو تملسمو أجخا ناي مقبن مدكسن نتوم مساخم زخدو حدقو كل بعلم كمرحوخم يم محمد نزم سبله نتحيزيو زمصاخو $250 أوصي هابكومو تقبيلو قلطيفو ناب جبؤو أأتو محمد إيدي جبيتو سافر مريح قبل تسنابتني أنا بوغني السلام عليكم بمبال تفانخو أبز حلفة قرب أوارح دحان قانقو عرب تماهيري كبيت مقد تسمعني صحاي رأس خاية تحمم أم مدربدا مساعتنا مو زرباي كهلوان يبالكو أبتا مشات ناي مسنابتي قبجا جيره نمقربي كفانوهم أم ناي حبار طاولا ترخبكو بسراتن ماتيوسن شعون حافتهم كاب أمريكا جنزب كتلق كلهم أبتسبيت يمنيرم هانان بيتروسن كاب كارتوم زوصي مسلنن درار نبلعنا نا إرترا درفو اللعنا بزعبا أب إرترا زلو حدش بوليتيكا ومعبالتات إهن مهن مبال جمرنا آنن بسراتن نتنسات يلو زنبرنا بكيري كم مقلح دمسي إن تتقمنا كندرف بعل ماتيوس كقبلنا زترفو سعسع مس جمرو مرعى زلنبر نام مدربدا سهرا لمئتاو زقبر حدقنيا قعزو استقاربه أي مسلن أبز تأكيب زلو عشق نايماي قوماتات آتيدو مساخم كساب ليبيا كخيد ماتيوس الناس حقه بوازا حتته اتحيزي يزنبركو ماي ناي مريت سحبت توسيخوه كبدتو أي كألكون نتوم قدم 5 أوارح كاب اسمرا كوصن كلخو زنبرو أقاري كم قدمم أي نبرون تغير إيه إتا أب معرفو نفرت أسمرا خوينو نفرت زقامت إتا أب قرناتات أسمرا ببشكلتا زوانا جف زكاريس لومي كال إساب كويني أفت بدورنا زملأ قرناتات كارتوم عشوقات ماي إنا قوتتكو قعزي كتسلكو حيلي أخاخيبه استشكمكو كشاحيزة كاب ركشا وردكمو نابتي ناي قطرا بوتا أمرحكو حدا سب ناباينا قربه كمت اتعذبكو فحشو زمسل أب كباب 10 عامت زقمت من إساي نويحن قطينن كوينو بلجلج زبل ماليا لبيسو نبره سلام أخليلي بهال استشكم كايا مايك حقزك هادو إلى حدثني في الشخ بالكو حراي يغني لي عند بيت سمعت هي تغيره قدم حجي أي فلطوني نتنا يماي قوماتات زملاء مشمع نخلت تشكيمنا نقدمينا سقمنا نخارتم كنقرفاينا لومي ورحي أتصبي آمس دمقت قعزو خنجمرينا أخليلو تزاربه أفكارتم كندي إخا تقميتك كلت عمتات نويحي
كمي جيركا خساب كندز أكل عقل جيركا أملاخ يمسكن صبو أسرح نيرني أخليلو أب كارتوم أب حدا فارماسي يسرح سلازنبرة دحان زخون أتاويتات نيروا عبا حوو أب شودن ينبر سلازنبرة جن نابرا أب شودن يحيش بمباليو ناب أوروبا كنك الوسينو قعزونا كلمة مجمرنا مس حدا طعوي سب من للاي أزيو بحبلني بتا مشت ناب ليبيا كنقعز تدالنا كبابي 8 نخون 7 نيرنا ناب 3 قجلتات تخفافيلنا خاء نقعزو دلوات كنا محمد كاب كلنا كبابي $10,000 تقبيلو كوان تخونه اتو هوتيل زبالو هنصاغن حدا مسكوت زيبلو اب قرعاتو جن بزحات عراوت زنبرو زفرح بيت نيرو ابت دقه قرد كنستيو بچرقي هصانات دقن زحزلا يرايا مست زنبره كله قلطمطمن دمصن دقيسوم زحر نخون نيروميم اتوم نغعزو استرالو سدتنياتات نحد حدوم بتمسطو يتحتاتتو كندي زاكل ما يحس كالخا نابينيت أوروباويت هاجر كتأتيو حلمخا نمحمد كندي زخون جنزب كفيل كايو بس حطتات مشت ساعة 10 حدا بيلنا إنا خنبقس حدا ودي بعو تحبرنا أزينا وحني مسخليلو قجو من نابلنا حانتي كتاليا نويح كدان استخدنا تقال نابانا قريبا صمع منقوس حبتنا اسك كلتيخم في الشخبة لمو الناس تخم كسؤلكم إلا كابور ساعة كاميرا وطيا كمسبلت أنا أبي هوتي كهلو النزم النيو عينت صبغات أسنانيهم نيرما عوتي أتبهال قال 16 عامد كوينة كاب كرن زمتت إرتراويتيا نايلب حمام سلازنبرا كاب جزاء أرحقها يتفلت إنيا أبت أوان ناب مدربة داخت آتو أب مش بشاب نبرت عوت ولاديتا أب زات وطو تسائلا كتسدلن آتريرن كمسلمحت أنا على لتنا سدتن مجم نهي وتو موداتا أبي كم زخون برقت كفلت أكلني أنا أخليلون نعوت دقاقي ما خدسئلنا كوانت حتتنايا نساقن حانت فيلم ترح سلازة حزت كساب أوروبا تبتح نخلو الناس على التومتان كتكيد كتكتب كم زلوا نجيرا أقبتنا عوت كساب أوروبا 36 حبراوين سئلتات كتسئلني روا عوت تتأواتيتن حوستنيا أبتا مشتتئا أم مدرة بدا سهارا كقات منا بزعبا زخئل مسانخلات كنجنق عمرسنان ننقرو أفريقاوين سدتنياتات بخمزيتات زجنق أمرو يبلنان ورحي دمقمق مسبلت حانت كتاليا حفر زلوا عباي مكينة نابتز نبرناي هوتيل تسقعت أنا فخص انتبلني نفسي كحتسب حقينا كوانت نبركو عيسالتنن حدا بتري أب إيدو زحازة تسليم سوداناوي قالتفو دايبو حيوانات مالت انسساتات النابلة لكع كم كبتي كخب كبنا جمرة اتي كابزي حكاوين سدتنياتات ناب انسساتات استغيرنا له أقاطامي كابز بوتا إزبقس كابتم سدتنياتات مهرات مهندسات نرسات ممهران نقا انتنبرو بغطبت جن درجهم ناب أقدوك عطالن أباقعن ورده مستم زي حسبو زي ردون زي حتون انسساتات تتصبصبنا اتو سوداناوي لا حدا بحدا كأسبلو مسرعكم حليكم كتسقلوا تخولون ديهم النابلة نخال أي أوان بقطع تزاربه كم تستأززنايو نابتا مكينا بمدياب ببوتانا حزنا مكينانا نابتي بمعراب وغن زركب ربا نايل بدلدل تعدا نايل دحر مسكارا بمنقدي درمان نابيلنا بسميناوي شانخ نكارتم حديقنا ناب هلم زبالة قطراوي ملكع مدرز نبرو كبابي بتحنا اتبوتا فتصم سلامي عم منقدي زخونه نجر عين برن ححاليفو زحل زباله نفاس شويبل بقمت دحرنا 3 ساعات قعزو اب حد عمق زباله خبابي مس بصحنا مكينها دوبلت دقو سمو صباح قعزنا هنقصلينا اتمرح مكينا تازازو هيبو ناب غابينو تملسه بحقي انسساتات مخانا صبق يربرهلنا انا اخليلون عوتن اب تحصا تقان تقها كوف بلنا كابتم مسانا زنبرو قال سدتنياتات قدم مدقاسوم ناب املاخوم مسغانا خبصحو سمعكوم انا ون تنقل عدكيسه نتوم دميقوم زرأيو اب سماي زنبرو كواخبتي ان تعذبكم نحوارو كاب انسسانت ناب سب مملاس كيسن فرحوا حتني
شمون تنحسه كلتا شحن كلتن أب مدربدا ناي مجمرتا ناي قعزو معلتي ناي مكاين ناي موتر دمتي كابدك أسي أبرابرني مريت جنا أتصبقي برهن سلست مكاين نوانا قد أنك قربات عزبنا إتن محمد زنقرنا لاند كروزر زعينتن زمناوين مكاينين زخونايله تتسفخو إتات مالي نابز بوتا زبصحتنا أيفا زعينتا مكينة أبتقانا دويلا نيرا أخليلو تسق ناي محمد دمتي حجون أبئزاني أقاوحه إتن استبهلنا لاند كروزر زيكونا ناي ليبيا تارغا زلت أفا تويوتا بيك أب زعينتن مكاينين أبحث إرقي زيخا ناوانا تتسقعا مزحل أير زنبرن أي مسلان كام يحير من قدي رسيحنين أبز بوتا تأكيبنا زنبرنا كلنا تقعستي كما يبيلنا بزن سلست مكاين ترح كساب ليبيا كنقعس كم النخل حنكل تيكونني تعدو كاميتشان قبيع نستخدنو مرحتتن مكاين كابتن مكاين وريدوم أبكد مينا دوبلو وتهدرات كخوني يخوليهم مخنياتو أما عندهم برد عتيقهم نيرهم أما مكينا تتعينو زلو نبرد أوردو حاد حفز بله دمت زنبرو سب بقانكو عرب عزازه ناشي غارا باكوتاتي حاد كابتم سدتنياتات منالبات أبو وشتو كالق نجر يهلو يخون نبر إذا كله شجارات راح كخون أي كإلني النبلة مس حدا أبتقو زنبرة كالق سدتنيا حشخ بله قد حكي نسو نعنا زملكت قداي نبرن إيران نحماس تلقهم زي حقاوين برد يخون كاب دبوب أمريكا ناب إسرائيل زحلف زلو عطا فارس انتخونخه أي فلتكون كفلتون هيدا لخون يالا قلتفو النابلة اتليبياوي بعوتا تدهاي بقمت ود 10 عامتا بيلو قطو بجح مستشفنة من اسيو نحنا كم سدتنياتات متن كاب استأززنا يوم فتصام حليفنا كالا أماراتي عين برنان نحنا نتم أسقرتي قويتتنا كنبلو من كلنا نسهم بقلباتو انسساتات إلو يتسوعنا أب سهرا حق زرقو اتم أسقرتيهم سمعوا حجنا بسلسة قجلخت مقاليخم قاليخم بزخنو قاليخم دما بيت النابلة مكينانا زفلتنا حدا كابتم أسقاقرتي فلما نتما إذا حزم شماعات كنتعنو دحار نحنا أبلع ليو كنسكال حبرنا تتسقاقعو يا أخلكمي انسساتات اسكت قراربو إلو أبرئس رأسي صفصفنا زربانا زي سمع تأزاز زي خبرن حتو زبزحن سدتنيا أبز مدربدا نبينو رح ريحنا يوكن كيدينا ماي نعرفتي دو مسبلنا ترحيكم كتساتي دخولو نقعزانا عنكف سفتن ويلو ترديكم دو مليسو نايم فرارحك علاتو دربيلنا زخونا ملس زهابين برن كلا بفرحة شقررت نخلهم ليبيا كانت تحكمينا تساقام يلن فلما نعخم مس أقعزنا أب مود أتا ولا نمرحا هاقركم كنسكرو إنا كبل كالق بتايو أباجوه اتبرخا مودأتو أبي كم زخونة كفلت عينتي كفيته قلح بلكو مودأتو أيرقني أدما ساويو أب بورساي زنبرة شاشاوتي أفرق سيد أمتأمكو بورساخا أم مكينا أمتو بلني أخليلو ناتو درو أب حدث أقعبوتا أتحيزوي أنا أخليلون عوتن أب حدث جاف تجاقاجقنا كوف بلنا إتا مكينا 25 سب كتحزني روا أب لعلي قابينا خيترفه 4 سبات تنتقلت إلهم كوفيلهم نيرهم هتسانات أب حقوف الديتاتهم كوفيلهم كوح بحيبلو أب لعلي إقرسب كوف زبالو سدتنياتات ونيرهم أب تهموت قدس كاخد أو زخل من كساق سبوتاهن أين برن أبتي تسات زبالة مدربدا دمت موتران أيتن 3 مكاين ترايز السمع كدمينا زنبرا مكاين زفطرو حطا استحوصو دورنا بتنفاس كلانا كابسونت ناي موقع استخاز من چوچ انان رهاتن كتلم دولكا برتع مقت ابزلو مدربدا سهرا كم ساردين تچقاچق كام خد رؤسو زقاله سنه لبوناوي مقصعتي ني حدا انقدعا مسناي كالق تقعزي انقدعا ني حدا منكب مسناي كالق سب منكب ني حدا كسعه مس انقدعا ناي كالق ني حدا اجري مسناي كالق سب اجري ملؤ بملؤ تلاقبو كام يحر من صققات ني حدا سب سونت أبي ودء كفل أكلات نيت أبقون نزلوا بصايخة كابي جمر كنفلالي كألنان
ናይ ገዛእ ርእስና ረሃጽ ክሽትተና ጀመረ ናይ ባዕልና ጥራይ ዘይኮነ ኣብ ከባቢና ናይ ዝነበሩ ሰባት ጨናውን ምስ ናይ ገዛእ ርእስና ጨና ተሓዋዊሱ ኣብ ኣፍንጫና ይበጽሕ እሞ ክሳብ ንሓምም ሃንገፍ ይብለና በጃኸም እባ ቁርብ ተጸግዑለይ ኢደይን እግረይን እምበር ጠሊሞሙኒ እውይ ተዓቢሰ ቁርብ እስከርሐቕ በለለይ መሓውረይ ክንቀሳቐሶም ብትንፋስ ኮሲኢነ ዝብሉ መረረታት ካብ ስደተኛታት ክስምዑ ጀመሩ እቲ ጉዕዞ እናነወሐ ምስ ከደ ግን እዞም መረረታት እዚኣቶም ናብ ቁጥዐን ቆየቋን ተቐየሩ ናይ ሰሃራ ጉዕዞኹም ኣብ ውሽጢ 7 መዓልታት ክትውድእዎ ኢኹም ዲ ዝበለና መሓመድ እዚ ኩነታት ግን ብኸመይ ክሕለፍ 7 መዓልታት ከምዘን ተእለት ነዋሐኒ እዚ ጉዕዞ እዚ ኣነ ክፀወሮ ዝኽእል ጉዕዞ ኣይኮነን ናብታ ንኣባ ሉዊስ ክሰናበቶም ከለኹ ዝሃቡኒ ሰዓት ተመልከትኩ ገና ፍርቂ መዓልቲ እኳ ኣይኣኸለን ነይሩ ን3 ሰዓታት ጥራይ እኳ እንተተጓዓዝና ንዓይ ግን ንኣዝዩ ነዊሕ ሰዓታት ዝተጓዓዝና መሰለኒ መወዳእትኡ ዘይፍለጥ በረኻን ናይ ፀሓይ ሃፈፅታን ኣብ ቅድሜና ተዘርግሐ ንገብሮ ዝነበርና ጉዕዞ ናይ ገሃነብ ጉዕዞ ምዃኑ ሃንደበት ተሰወጠኒ ዝኸድካ ኸይድካ ዘይውዳዕ ጉዕዞ ብዝተጓዓዝካዮ መጠን መወዳእታ ዘይብሉ በረኻ ምሳኻ ሓቢሩ ይጓዓዝ በጃኸም እባ ቁርብ ጽግዕ በሉለይ ብሕፅረት ትንፋስ ክመውደለ ኣብ ከምዚ ዝበለ ዝቕጥቅጥ ሓደ ሰብ ምስ እንቀሳቐስ ኣብ ጎኑ ዘሎ ሰብ ንኸይወድቕ ኣትሪሩ ክሕዝ ኣለዎ ብሕርቃን ካራ መዚዙ ኣብ ጎኑ ዘለዉ ሰባት ንኽጽጉዑ ዘግባዕብዕ እውን ኣሎ ሕፅረት ትንፋስ ዘጋጠሞም ስደተኛታት ቁርብ ንፋስ እንተረኸቡ ኢሎም ብዙሕ ዘይተሓስበ ነገራት ይገብሩ እዮም እዋ ተጸሊልካ ዲኻ ቦታ ዝበሃል የለን ይምልስ ካልእ መራሕ መኪና ነቲ ዝሰምዖ ዝነበረ ክትዕን ቆይቁን ክትፃወሮ ስለ ዘይከኣለ መኪና ደው ኣቢሉ ወረደ እሞ ጸሊም ኩርማጅ እናወጣወጠ ኣንቱም ኣናፁ ነዚ ምድረ በዳ ሰሃራ ብእግርኹም ክትሰግርዎ ትደልዩ ኣለኹም ክብል ብሕርቃን ተዛረበ ተዓጻጺፉ ዝነበረ ኣካላትና ክንዝርግሕ ካብታ ፒክኣፕ መኪና በብሓደ ወረድና ኩልና ስደተኛታት ኣብ ልዕሊቶም ዘስግሩና ዝነበሩ ውልቀ ሰባት ዝተፈላለየ መርገም እኳ እንተዝነብና ዝሰምዕ ግን ኣይነበረን ምድረ በዳ ሰሃራ ነቲ ነውፆ ዝነበርና መርገም እውን ውሒጡ ዘትረፎ እዩ ዝመስል እቶም ኣስገርቲ ንዝኾነ ሽግር ብሓይልን ብተህዲድን ክፈትሕዎ ይደልዩ ነበሩ መግቢ ንኽንበልዕ መብፅዓ ኣትዮምልና ከም ዝነበሩ ጠቒስና ብዛዕባ ምግቢ ምስ ሓተትናዮም ኣብዚ ምድረ በዳ እዚ ማይ እምበር መግቢ እንታይ ጥቕሚ ኣለዎ እናበሉ ሕርቃን ብዝተሓወሰ መንገዲ ይመለሱ ዘቐመጥናዮም ናይ ማይ ፕላስቲካት ካብቲ ዝነበርዎ ፊሒርና ብምውፃእ ብዙሕ ማይ ሰተና ሽንቲ ደገ ክሸይን ዝደለየ ሰብ ቁርብ ርሕቕ ኢሉ ክጥቀም ይኽእል እዩ ኣብዚ በረኻ እዚ ሽንቲ ደገ ክሸይን ዝኽኣለ ተጓዓዚ ነብሱ ከም ሓደ ዕድለኛ ሰብ ክቆፅር ኣለዎ ጥሜት ኣይተሰማዓንን ዓወት ባኒ ቆሪሳ ክትህበኒ እኳ እንተፈተነት ኣይተቐበልክዋን ብርቱዕ ሕማም ርእሲ ጀመረኒ ዶክተር ኤልያስ ሓቂ እዩ ኣብ ካርቶም ኮፍ ኢለ ትምህርተይ ክከታተል ነይሩኒ ካልእ ይትረፍ ክብረይ በስገርቲ ደቂ ሰባት ተገፊፉ ናብ ደረጃ እንስሳ ኣይመወረድኩን ናይ ነርስ ትምህርተይ ተኸታቲለ ድሕሪ ምምራቕ መዝሓለ ኣየር ኣብ ዘለዎ ደረጅኡ ኣብ ዝሓለዎ ሆስፒታል ምሰራሕኩ ነይረ ኦሮማይ ሕጂ ዝቕየር ውሳነ የለን ንኣስታት 10 ደቓይቕ ምስ ዕረፍና ናብተን መካይን ክንምለስ ተኣዘዝና ድሕሪ ናይ ሓደ መዓልቲ ጉዕዞ ዝተኣዘዞ ቀልጢፉ ዘየተግበረ ስደተኛ ኩርማጅን ኣባትርን ናይቶም ኣስገርቲ ክዓልቦ ልሙድ ተርእዮ ኾነ ትሽዓተ ነሓሰ 2002 ጉዕዞ ሰሃራ ካልኣይ መዓልቲ ብዘይካቲ መወዳእታ ዘይብሉ ሑፃ ካልእ ዝርአ ነገር የለን ነንሕድሕድና እናተደፋፋእና ንሰዓታት ተጓዓዝና ብርቱዕ ሕማም ርእሲ ሕጂ እውን ኣይገደፈንን ንጓዓዘላ ዝነበርና መኪና ሃንደበት ኣዝዩ ገዚፍ እምኒ ረጊፃ ናብ ላዕሊ ሓፍ ምስ በለት ዝተወሰኑ ስደተኛታት ሰንቢዶም በብእምነቶም ዓዊሎም ስንፈጣሪኦም ብምፅዋዕ ተማሕፀኑ ሓንቲ ጓል ኣንስተይቲ ስደተኛ ብዘይ ምቁራፅ ንሰዓታት ሰሓቐት ዓበይቲ ኣእማን ወይ ካልእ ነገር ኣጓኒፉ መኪና ኣብ ትሕቆነሉ ግዜ ንሕና ድማ ብፍርሒ ንወሓጥ እሞ በጃኻ ባቐሲልካ ዘውር ናይ ብዙሓት ሰባት ህይወት እኮ ኣብ ኢድካ እያ ዘላ እናበልና ብሓባር ቅሬታና ንስምዕ መራሕ መኪና ግን ንስግኣትና ዘስምዕ እዝኒ ነበሮን ብስፖርኪዮ ርዩና እናሰሓቐ ፍጥነቱ መሊሱ ወሰኸ ሃንደበት ኩልና ሕርቃን ብዝመልኦ መንገዲ መኪና ደው ከብላ ድምፅና ዓው ኣቢልና ፀዋዕና
دوبل ሶማላዊ መንእሰይ ወዲቑ ኣሎ መኪና ዶበለት እቲ መንእሰይ ብቓንዛ ክሳቐይን ክእውን ጀመረ ቆልሕ ኢለ ክሪኦ ከኣልኩን ግንም ንበለኒ እቲ ሶማላዊ መንእሰይ ምስ ወደቐ ጎማ ናይታ መኪና ንዝተወሰነ ሜትሮታት ብእግሩ ጎተቶ ኩሉና ወሪድና ናብቲ ሶማላዊ መንእሰይ ዝነበሮ ቦታ ብምኻድ ከበብናዮ ስቕበሉ ኣፍኩም ዕፀው እቲ ጨሓም መራሕ መኪና እዩ ብሕርቃን ዝተዛረበ ሰብ ግን ስለምንታይ ማዕረኽ እንደዚ ይሰብኣውን ዓንጃልን ይኸውን ገለ ስደተኛታት ነቲ ብንብዓት ዝተሓጽበ ሶማላዊ ማይ ከስቲዎ ፈተኑ እቲ ሶማላዊ መንእሰይ ግን ስማዲኡ እናጸውዐ የእው ነበረ ገለ ደቂ ኣንስትዮ ኣብቲ ሑጻ ብሕቑኡ ከም ዝድቅስ ገይረን ክሕክምኦ ፈተና እቲ መራሕ መኪና ኢዱ ኣብ መዓንጥኡ ገይሩ ሕጂ እንተኡ ኢኻ ገዲፍናካ ክንከይድ ኢና ኣብዚ ኸኣ ድራር ኣራዊት ክትከውን ኢኻ ክብል ኣፈራርሖ ገጹ ብብስጭት ተኸዲኑ ነበረ እዚ ነቲ መራሕ መኪና ክሳራ እዩ ሓደ ስደተኛ ናይ ኣካል ማህሰይቲ እንተወሪድዎ ንፍጥነቱ ቀኒሱ ኣብ ስርሑ ዘየድሊ መሰናኽላት ስለ ዝፈጥረሉ ከም ክሳራ እዩ ዝቆፅሮ ብርኪ ናይቲ ሶማላዊ መንእሰይ ተሰብረት መራሕ መኪና ከይሰምዖ ቀስ ኢሉ ከልቅስን ክቕዝምን ጀመረ ገለ ካብተን ደቂ ኣንስትዮ ለቢሰንኦ ዝነበራ መንዲል ብማያ ጠልቄን ደሙ ፀረጋሉ እቲ መንእሰይ ከብደ ይበልዓኒ ናይ ብርኩ ዓጽምቲ ናብ ቦትኦም እንተተመሊሶምን ዳግማይ ደልዲሉ ብእግሩ ከይከይድ ይኽእል እዩ ድሕሪ ሕጂ ምስ መዛንኡ ኩዕሶ ክፃወት ኣይክእልን እዩ ኣብ ውሽጡ ዝነበረ ስቓይን ቃንዛን ንሱ ጥራይ ዝፈልጦ ድሓኒእቶ ኣኽሊሉ ካብቲ ካብ ካርቱም ሒዝዎ ዝመፀ ፈውሲ ቃንዛ ሃቦ ፈጣሪ ይመስገን ዝነበሮ ቃንዛ ቁርብ ጎደለ ንሸነኽ ሰሜናዊ ምዕራብ ንነዊሕ ሰዓታት ተጓዓዝና መልክዓ ምድሪ ሕጂ እውን ኣይተቐየረን ብዝኸድካዮ ዘይውዳእ ሑፃን እምንን ሙቐት ናይቲ ከባቢ 50 ዲግሪ ሴንቲግሬድ ይበፅሕ ክሳብ ሊብያ ዝኣቱ ኣብዘን ዝተረፋ 6 መዓልታት ኣብ ነፍሲ ወከፍ መዓልትን ሰዓትን ክንደይ ሊትሮ ማይ ክሰቲ ከም ዘለኒ ክሓስብ ፈተንኩ ኣብዛ ካልአይቲ መዓልቲ ግን ካብተን ዝተመላእክወን 20 ዕሹጋት ማይ እተን 10 ድሮ ሰትየ ወዲአየኒ እግረይ ትብትብ ኢሉ ሓበጠ እቲ ሕበት ኣብ ነፍሲ ወከፍ ሰዓት ይወስኽ ነበረ መላእ ኣካላተይ ከበደኒ ኣካላተይ ብዝኸበደኒ መጠን ከኣ ዝነበረኒ ድኻም ክውስኽ ጀመረ ወላ እኳ ርእስና ብመንዲል እንተሸፈናዮ ገጽና ግን ብረሃፅን ሑፃን ተኸድነ መሳኹቲ ኣፍንጫይ ብደሮና ስለ ዝተዓብሰ ብኣፈይ ጥራይ ክተንፍስ ተገደድኩ ኣዒንተይ ሕብጥብጥ በሉ ከንፈረይ ነቒፁ ክቀራረፍን ክደምን ጀመረ ንዝሓለፉ ኣስታት 50 ሰዓታት ዝኾነ ይኹን ምግቢ እኳ እንተዘይረኸፍኩ ብዙሕ ኣይገደሰንን ኣብዚ በረኻ እዚ እቲ ዝኸፍአ ጉድኣት ዘስዕብ ጽምኢ ማይ እዩ ማይ እውን ኣይፀማእኩን ዘለኹ ንነብሰይ ነገርኩዋ ካብ ሕጂ ንኔው ማይ ዝበሃል ኣየድልየንን እዩ ደጋጊመ ንነብሰይ ኣጠንቀቕኩዋ ኣጋዕ ዓራርቦ እዩ ፀሓይ ቦታ ኣገሪፋ ኣብ ትኸደሉ ዝነበረት እዋን ንዓኣ ተኪኣ ብርሃን ትዕድል ወርሒ ቀቅድሚኣ ምምፃኣ ባታ ዝፈጥር ሕብራዊ ቀለማት ኣብ ሰማይ ተዘርግሐ እተን ዘሳግራና መካይን እውን ኣብ ሓደ ዝሕል ዝበለ ቦታ ደው በላ ከስዕና ብጥሜት ገዛእ ርእሱ ክጥሕን ዝጀመረ ይመስል ኣፍ ልብና ብሃሩር ነደደ ዝነበረኒ ሕማም ርእሲ ኸኣ ወሰኸ ሕጂ ናብ ሊብያ ቀሪብና ዶ ብምባል ነቲ መራሕ መኪና ሓተትናዮ ኣዒንቱ ብሕርቃን ንደገ ክወፃ ደለያ ክሳብ ሊብያ ኣብ ቅድሚ ዓይንኻ ትረኣየካ ብፅፍዒት ክልኽዓካ እየ ዝብል መልሲ ምስ ሃበና ብስምባደ ንድሕሪት ርሓቕ በልና ኣብዚ ፀምፅም በረኻ እዚ ሕቶ ምሕታት ምብካይ ርእቶ ምቕራብ ወይ ምክታዕ ኩልኩል እዩ ኣነ ኣኽሊሉን ዓወትን ከም መሸፈንን ንጥቀመሉ ዕብይ ዝበለ ኣንሶላ ዘርጊሕና ድቃስ ክሳብ ዝወስደና ኣብ ትሕቲ መኪና ተጋደምና ካባና ቁርብ ፍንትት ኢሎም ዝነበሩ ብፆትና ደርፊ ክደርፉ ጀመሩ ቅድሚ ምድቃስና ዓወት ካሜራ ኣብሪሃ ሓንቲ ስእሊ ሰኣለት ዓሰርተ ነሓሰ 2002 ሳለሰይቲ መዓልቲ ኣብ ሰሃራ ቃንዛ ፈጣሪ ናብ ገሃነብ እምበር ናብ ካልእ ቦታ ይመርሓና የለን መጽሓፍ ቅዱስ በረኻ ኣካልካን ነፍስኻን የንጽህ ይብል እንታይ ዓይነት ሕንቅል ሕንቅሌተይ እዙ ዝነበረና ማይ እናተወደአ ይኸይድ ኣሎ ረስንን ሃሩርን ከዓ እናበርትዐ መፀ ህፃናት ብፅምኢ ማይ ክበኺ ጀመሩ ጽባሕ ግን እንታይ ክንሰቲ ኢና
ኣብ ከምዚ ዝበለ ጭንቀት ዝመልኦ ህሞት ብዛዕባ ሕጂ ዘሎ ኩነታትን ብዛዕባ ዛ መዓልትን እዚ እምበር ብዛዕባ ጽባሕ ክንሓስቡን ኣይንኽእልን ኢና መሓውርና ብድኻም ወለል በሉ እታ ናብ ዝተፈራረቐን ዝደመየን ከናፍርና እናሻዕ እናተቐልቀለት ትልኽ ትብል ዝነበረት መልሓስና እውን ከበደትና ናይ ገዛእ ርእስና ቆርበትን ዓጽምትን እውን ተገዲድና ዝተሰከምናዮም ናይ ባዕዲ ሸኸም መሲሎም ኣሸገሩና ናይ መዓናጡን ኮላሊትን ሕማም ዘለዎ ኢትዮጵያዊ ስደተኛ ሙሉእ መዓልቲ ብዘይ ዕረፍቲ ብቓንዛ ክእውው ዓለ ከምዚ ዓይነት ኣውያት ግን ነቶም ኣስገርቲ ኣዓጅቦምኒ ንዕኦም ልሙድ ዝኾነ መዓልታዊ ክስተት እዩ ቅድሜና በዚ መገዲ ዝሓለፉ ስደተኛታት ከም ዝነበሩ ዝሕብር ሓደ ኣሳራት ረኣና ብላይ ክዳውንቲ ዝተሰብረ መነጽር ዓይኒ ባዶ ናይ ማይ ላስቲክ ወዘተ እዚ ፍጡር ወዲ ሰብ ዘይነብረሉ ስም ኣልቦ በረኻ ሬሳ ደቂ ሰባት እውን ሓዚሉ ከም ዘሎ ዝሕብር ኣእማን ዝተኸመሮ መቓብራት እውን ሕልፍ ኢልካ ይርአ ብኸምዚ ዝበለ ሃዋሁ ንነዊሕ ሰዓታት ተጓዓዝና እቲ ምድረ በዳ መወዳእታ ስለ ዘይብሉ ጉዕዞና ዕላማ ዘይብሉ ጉዕዞ መሰለ ኣብ ርሑቕ ጫፍ ናይቲ ማራኺ ኣድማስ ምስ ሰማይ ተላጊቡ ይርአ ኣብ መሬት ብዘይካ ሑፃ ዝርአ ካልእ ነገር የለን ቀትሪ ሑፃ ለይቲ ሑፃ 11 نحاسة 2002 رابعيت معالتي أف سهرة وردت ماي أبزر كوبا بوتا مالت أسيس مسبتحنا إن تدفعنا نابت قدقاد أمرحنا أنتم حسماتات نفسكم من تخت حتصابو زلكم بادو لاستيك ملقوة زبل نايبت عمل أختي أبأ زهنا بتحه مكين أوز عشق زنبرة مرح مكين أيو كم زي أمسل زرباس تزاربه بدحرزي مسبصاتو حبيرام زسحقو نايبات أسحق لكع كم مقالح زقبرة دمتي ننوح كيلومترات تسمعه اتو ماسكرتي عدل أبزرخبو لجيزي يباج أولنا نبرو رأيو زحسما أبتشكا خنقرقري وسخ حدا خبو ناب حدا ناب عيلا زخي زنبرة سدتنيا إنا ملكته أبز ساعات قالنا تزارباس سمعو سبات بحرك أن نديدهم أقداوم عميخهم ناب تتصيف زارباس تزاربا سب قربو اتو ماسكرتي تقالاتيفهم بروتا موتيوم أب جنبار نايتم سدتنياتات تخلوه أبز حيزي سجاني حسما كمي كم زنفح تفولت إيكم حكي نزلت أبايكم أب جمت إتيخا أم مكينانا تسافيركم سهارة كتسقروا أيقبأكم من ينيرو بمبال أفرارحهم ننا بوتانا مستملسنا قعزونا كتسلنا بركت زبالو كيلومترات تقعزنا حجون استغير نقريلا بزي كانا زرق خالق سبكونا انسسا يلن هيوت ألبو مدربدا مود أتازي بلو حتا حدا سب بزعبا موت كفلت كموت يبلون نزي هيوت ألبو زخونا موت مدربدا مرأي أخالي بزتاقو عزنا يمتن ات مدربدان حتانون مسانا حبيري قعز حلف هيلو زنفس نفاس نتأزيو دخم حتا نابل علي حافة بيلو يبتنومو يتأير بحتا عبلخ حبر نايت حتا ببجزي زكاير نقهو ناب بيجا زغرب حبر اللوو عب كباب فرق معالتي صحاي ملوء بملوء وطيا رسنن برهانن مسوسخة بروح صعد حبري حز أقا مشد ما كيحيز تحوسو بيجا حبري يهلوه عسرت خلتن حسا كلتا شحن كلتن حامشيت معالتي أف سهرة صوتها وعمت اتحطا حبري كاب مغيار زحلف كال بهرونا لو هباب لا نفاس أكيبو زخمرم ناي حطا قوباتات وي كرباتات لو مرحت مكاينا نز خمس زبالة حبات قوبات زمالو من قدي ببلحات كحلفو لو كب لتقنا بلنا كنوكو عزم جمرنا كفرح جمركو أبقون نخليلو كوفيلة أو فتاري بعلخ حلو نايلة تسلخو أخليلو زخونا مقسقاس كير أي سقبله أفكد مينا زنبرت قوبو مسبتحنا موترنا مكينا تجأنيقو برتوع دمت قبره ولا كوا قوما نيتا مكينا انتش كركره مكينا جن نقدميت كتكيد أي كالتن كل خاورد بدحري الدفاع جحام مرح مكينا بعوتا أزازة قرب نقدميت كسقوم زخئل حيلي زي نبرنا كم يابيلنا إنا مكينا تأكل كندفئ عبرست زنبرة رسن مدربدا تميتن تمن تحويسوا حيلنا قلبتنا فتسيمو تدخيمو نبره
እሞ ዝተረፈ መገዲ ብእግሪ ክትጓዓዙ መሪፅኩም ኣለኹም ማለት ድዩ? ግን ተጠንቀቁ ኢኹም። ዘለናዮ ቦታ መሬት ግብፂ እዩ። ወተሃደራት ግብፅን ተረኺቦምኹም ከመይ ገይሮም ከም ዝጥቀሙልኩም ኣጸቢቖም ይፈልጡ እዮም። ንዝደለይዎ ዕላማ ዘይትጠቕሙ ኮይንኩም እንተተረኺብኩም ድማ ከም ከልቢ ብጥይት ክቐትልኹም እዮም። ስለዚ ናብ ኣላህ ጸሎት ይዕርጉ እሞ ጉዕዞኹም ብእግሪ ቀጽሉ። ኣፈራርሓና መራሕ መኪናና ብጎባ ዓይኑ እናጠመተ ምፍርራሕን ምንሻውን ቀጸለ። ሓደ ሰብ ሒዙ ናብቲ ድሕሪ ኮረብታ ዝነበረ ሕፃ ኣምርሐ። ድሕሪ ቁሩብ ደቓይቕ ተመሊሱ ንኹልና ጽዒኑ ከም ዝወስደና ነገረና። ሕጂ ሓንቲ ምሳይ ትጓዓዝ ጓል ኣንስተይቲ ደልየለኹ ብምባል ኣብ ማእከልና ንዝነበረ ኣዋልድ በብሓደ ብዓይኑ ዞረን። ንስኺ ኣብ ድሕሪት ዘለኺ ክንደይ ዕድሚኺ ኢሉ ንሓንቲ መንእሰይ ይጸዋዓ። ዝኾነ መልሲ ሃበትን። እቲ ጨሓም መራሕ መኪና ኢዳ ሒዙ ብሓይሊ ናብ ነብሱ ኣጸጋዓ። ለቢሳቶ ዝነበረት ቀይሕ ካምቻ ኸኣ ብሓይሊ ቀደዶ። ብፍርሒ ንዓይንታ ክወፁ ደለዩ። ናበይ ኣምሳኻ ትኸይድ? ግደፍ ከይትወስዳ ብምባል ገለ ውሕዳት ካብ ማእከልና ተቃወምኦም ኣስምዑ። ካልኦት ግን ዓቕሚ ኣልቦ ኮይንና ዘጋጥም ዝነበረ ብስቕታ ካብ ምዕዛብ ሓሊፍና ካልእ ክንገብሮ ንኽእል ነገር ኣይነበረን። እቲ ኣስጋሪ ንቁጥዐ ናይዞም ሓደ ሓደ ስደተኛታት ብዙሕ ግዲ ኣይገበረሉን። ሕራይ ከም ዝደለኹሞ ይኹን በለ። ክትፈልጡ ግን እዚኣ ዋሕስኩም እያ። ምሳይ እንተዘይከይዳ ኸኣ ንኹልኹም ኣብዚኣ ገዲፈኩም ንበይነይ ክኸይድ የበለና። እታ መንእሰይ ኣብ መሬት ኩርሚ ኢላ ዝርንዝሕ ንብዓታ ናብ ባይታ ከዓወቶ። እቲ ጨሓም መራሕ መኪና ብፀጉራ መንጭጩ ካብ ዝነበረቶ ኣተስኣ። መብካይ ኣቋርፂ ከምቲ ትፈልጥዮ ካባኺ ብዙሕ ኣይደልን እየ እናበለ ርኹስ ሰሓቐ። እታ መንእሰይ ኣጻብዕታ ሰዲዳ ሑፃ ንዝመልአ ፀጉራ ኣብ ቅድሚት ሰሓበቶሞ ብመራሕ መኪና እናተጎተተት ብስቕታ ናብ ጋቢና ናይ መኪንኡ ኣተወት። ሸርሙጣ ተጻረፈ ሓደ ካብ ማእከልና። እታ መንእሰይ ክትሰምዖ ኣብ ዘይትኽእለሉ ርሕቀት ነበረ። ቅድሚ ቁሩብ ደቓይቕ ነዛ መንእሰይ ብዘጋጠማ ፈተና ክሓዝኑ ዝጸንሑ ሰባት ሕጂ ኣብ ልዕሊኣ እዚ ዘይበሃል ጸርፊ ኸዝንብላ ጀመሩ። ኣንቲ መዋረዲት ንዓኻ ሓንቲ ናቕፋውን ኣይትግብኣክን እያ። ከመይ ሲኦል እተወ ጓለይ ስዲ ጸርፊ ዋሓዘ። እንታይ ዝበልዎ ይሰብኣውነት እዩ ግን ተዓዲሉና። ንነፍሱ ኣብ ቦታ ኣእትዩ ወሪድዋ ዘሎ መከራ ክርዳእ ዝፈተነ ሰብ ኣይነበረን። ኣነ ኣኽሊሉን ዓወትን ብሕፍረት ዝኣክል ክሳድና ኣድነና። ጸኒሕና እውን ዓይኒ ንዓይኒ ተጠማሚትና ደረቕና። እንታይ እዩ ዘጋጥም ዘሎ? እታ መንእሰይ ንሕና ካብ ጉዕዞና ከይንሰናኸል ኣካላ ከም መስዋዕት እኳ እንተቕረበት ከም መለሳናቱ ዝረኸበቶ ግን ብርቱዕ ውግዘት እዩ። ንሕና ከምዘይ ሕጋውያን ስደተኛታት መጠን ኣብ ልዕሊ ሰብኣውነት ክብርን ስነ ስርዓትን ዝነበረና ኣመለኻኽታ ኣዝዩ ዝንቡዕ ምዃኑ ተረዳእኒ። ብቕድሜናን ብድሕሪናን ዝርአ ነገር እንተሎ ሑፃ ዝመልአ ምድረ በዳ ጥራይ እዩ። እቲ ቀይሕ ሑፃ ናይ ጫማና ሶላ ሓሊፉ ንኸብዲ እግርና ናይ ፀሓይ ረስኒ ኸኣ ንርእስና ክሳድና ኣፍ ልብናን ሕቖናን ለብለበና። ብእግርና እንተተጓዓዝና ማልያታትና ኾነ ካምቻታትና ኣውፂና እውን ጥራይና እንተኾንና ረመፅ ናይቲ ከባቢ ለውጢ ይነበሮን። ምሕረት ዘይብሉ ሃፈፅታ ደቂቕ ብደቂቕ ሰዓት ብሰዓት መዓልቲ እውን ብመዓልቲ እናተተኻኽኡ እኳ እንተኸዱ ሃሩር ምድረ በዳ ግን ደምና ኣሕፊሱ ሕልናና ክሳብ ዝዓርብ ለብለበና። ሰማያዊ ካምቻን ጅንስ ስረን ዝለበሰ ብዕድመ ዝደፍአ ሽማግለ ናይ ጭንቀት ጸሎት ተዓረገ። ያ ኣላህ በጃኻ ረድኣና ኢሉ ምስ ሰገደ ካብቲ ማይ ግጥም ኣቢሉ ሰተየ። ንሰዓታት ዝኣክል ደድሕርታ ፒክኣፕ መኪና ብእግርና ተጓዓዝና። ነፍሲ ወከፍ ጸጸር ናይቲ ሑፃ ከም መርፍእ እግረይ ወጋኣኒ። ጉዕዞና ንቕድሚት ብዝቐጸለ መጠን ኣብ ቅድሜና ዝነበረ ናይ ሑፃ ጎቦ ድማ እናዓበየ ኸደ። ዝኾነ ዓይነት ስምዒት ይስምዓኒ ነበረን። ሽታ እውን ክሽትት ይኽእል ኣይነበርኩን። ኣብ ኣፈይ ዘሎ ምግቢ ጥዒሙ ከስተመቕር ዘኽእል ህዋስ ኣይነበረንን። ብድኻም ተሰኒፈ ክወድቕ ሰንከልከል ምስ በልኩ ኣኽሊሉ ደጊፉ ሓዘኒ። ኣብ ሱዳን ግብፅን ሊብያን ዝርከብ ምድረ በዳ ሰሃራ ካብቶም ኣብ ዓለምና ኣዝዮም ዝደረቑ ምድረ በዳታት ተባሂሉ ኣብ ቅድሚት ይስራዕ። ኣብ ገለገለ ቦታታት ንዓሰርተታት ዓመታት ማይ ዝበሃል ኣይዘነበን። ኣብ ሓደ ናይቲ ከባቢ ዝዓበየ በዓቲ ቀረብና። እዚ ከባቢ እዚ ቅድሚ 1000 ዓመታት ኣዝዩ ለምለምን ብዙሕ ማይ ዝርከበሉን ቦታ ነበረ። ብልክዕ እቲ ዓብዪ በዓቲ ኣበይ ከም ዘሎ ግን ብቐሊሉ ክፍለጥ ዝከኣል ኣይኮነን። ልዕሊ 5000 ኪሎ ሜትር ርሕቀት ብዘለዎ ምድረ በዳ ተኸቢብና ሊብያ ቀረብናያ።
አልኮፍራ ዝበሃል ለምለም ዝኾነ መሬት ሊብያ ክንበጽሕ ኣስታት 1000 ኪሎ ሜትር ይተርፈና ተመሊስና ናብተን ፒክኣፕ መካይን ድይብ ምስ በልና ነዊሕ ከይጸንሐት ፀሓይ ብርቱዕ ጭር ኣሊኢኻ ነቲ ምድረ በዳ መላእቶ 13 ነሓሰ 2002 ሻድሸይቲ መዓልቲ ኣብ ሰሃራ ጽምኢ ማይ ኩቱር ጽምኢ ማይ ከህተፍትፈኒ ጀመረ በጃኹም እባ ማይ ሃቡኒ ውቅያኖስ ሙሉእ ማይ ክሰቲ ደለኹ መወዳእታ ኣብ ዘይብሉ ዝርአ እውን ኣብ ዘይብሉ ጽምጽም በረኻ እዩ ዕቤትን ጽምዋን ናይቲ ምድረ በዳ ንገዛእ ርእስኻ ከም ሓደ ኮንቲ ፍጡር ንኽትቆጽራ ይድርኸካ ኣምላኽ ማለት እንታይ ማለት እዩ ኢለ ሓሰብኩ ሙሴ የሱስን መሐመድን ነዚ ንኽፈልጡ ድዮም ናብ በረኻ ዝኸዱ ጀበል ወይናት ዝበሃል ጎቦ ብድሕሪና ገዲፍና ናብቲ ኣብ ቅድሜና ተገቲሩ ዝነበረ ብሑፃ ዝቆመ በሪኽ ቦታ ገጽና ንጓዓዝ ኣለና ዝተፈላለዩ ምስልታት ናብ ኣእምሮይ ወሓዙ ሰናይት ሓንቲ ካብቶም ናይ ግዜ ንእስነት መሓዙተያ ንግሆ ተጸባቢና ብሓንሳብ ናብ ቤት ትምህርቲ ንኸይድ ነበርና ኣብ ጎደናታት ኣስመራ እናሰሓቕናን እናተፃወትናን ክንጓዓዝ ዘርኢ ምስሊ ኣብ ኣእምሮይ ሰኣልኩ ኣነ ጻዕዳ ካምቻን ጸሊም ስረን ለቢሰ ኣለኹ ንሳ ድማ ጅንስ ስረን ሮዛ ዝሕብሩ ሕቁኡ ዝተኸፍተ ናይ ላዕሊ ማልያ ለቢሳላ ናይ ፀሓይ መነጽራ እውን ለቢሳ ነበረት ቁርብ ገንዘብ ኣዋህሊልና ጻዕዳን ጸሊምን ፊልም ድሕሪ ምግዛእ በታ ሓወይ ካብ ዓዲ እንግሊዝ ዝሰደደለይ ካሜራ ክንስኣል ጀመርና ከም ናይ ፋሽን ሞዴላት ዝገብርዎ ክዳውንቲ እናቐያየርና ንሓድሕድና ብዙሕ ሰኣል ተሰኣልና ጀልን ካልኦት ቅብኣትን ተጠቒምና ፀጉርና ኣለይ መለይ ይበልናዮ ንኸናፍራ ቀይሕ ሊፕስቲክ ቀቢኣቶ ነበረት ሰናይት ኣዝያ ጽብቕቲ ዘመናዊ ክዳን ለቢሳ ኣነ ኸኣ ኣብ መንኩበይ ድርብ ዘበልክዎ ጃኬተይ ብሓንቲ ኣጻብዕተይ ኣንጠልጢለ እታ ካልእቲ ኢደይ ድማ ኣብ ጁባ የእቴ ብጥቓ ኢንተርኮንቲነንታል ሆቴል ሸናዕ እናበልና ንጓዓስ ጽምኢ ማይን ድኻምን በርቲዑኒ ኣብ ሓያል ቃንዛ ይርከብ ስቃየይ እንተረሳዕኩ ናይ ኣስመራ ማህደረይ ብምግንጻል ብኣእምሮይ ናብኡ ክምለስ መረጽኩ ናይ ማይ ጃሕጃሕ መንጫዕጫዕታን ኣብቲ ከባቢ ዝርከብ ገዛ ባንዳ ዝበሃል ገዛውትን ዘከርኩ በቲ ስካላ ጌርና ናብ ላዕለዋይ ጫፍ ምስ ወፃና ናብቲ ቀንዲ ባስካ ዘሊልና ንኣትሞ ንሓድሕድና ማይ ምግጭጫብ ንጅምር ዘሊልና ናብቲ ባስካ ምስ ኣተና ንጠብጣብ ማይ ንላዕሊ ዘሊሎም ናብ ባስካ ቅድሚ ምምላሶም ኣብ ኣየር ከለዉ ብካሜራና ንስእሎም ምንቅስቓስ ናይቲ መንጫዕጫዕታ ልቢ ዝሰልብ እዩ ሰኑ ማይ በልክዋ ጽቡቕ ናይ ማይ ስእሊ ምእንቲ ክንስኣል ካሜራ ንምሓዝ ተቐዳድምና እታ ካሜራ ግን ባዶ እያ ነቲ ፊልም መን ወዲእዎ እቲ ፊልም ኸ ኣበይ ኣሎ መኪናና ኣብቲ ቀይሕ እኽብ ካብ ሑፃ ብፍጥነት ተጓዓዘት ዋላ እኳ ብፍጥነት ንጓዓዝ እምበር ዝበጻሕናዮ ቦታ ግን የለን እቲ ምድረ በዳ ዝውዳእ ኣይመስልን እዩ ጽምኢ ማይ እውን ቀትለኒ ኣስመራ ንመወዳእታ ግዜ ተሰናቢተያ ክወፅእ ከለኹስ ስለምንታይ ነታ ኣደይ ኣብ ጣውላ ዝቐረበትለይ ማይ ሰትየ ዘይወዳእክዋ ማይ ዝሓዘት ቢከሪ ሕጂ እውን ከምታ ዝገደፍክዋ ኣብ ጣውላ ከም ዘላ ዘርኢ ምስሊ ኣብ ኣእምሮይ ጎሊሑ ተሳእለ ኣንታ ኣምላኽ እታ ዝወፃኹላ ቀዳም መዓልትስ እንታይ ኮይኑ እየ ዝተቐረበለይ ማይ ሰትየ ዘይወዳእክዎ ቻው ኣደይ ድሓንኩኒ ናይ ኣደይ ኣእዳው ኣብ ውሽጢ ክሽነ ኮይነን ብሕቕ የብኩዓ ነበራ ገለ ካብቲ ዝተጠቐመትሉ ሓርጭ ብንፋስ ተበቲኑ ኣብ ፀጉራ ዓሊቡ ይርአ እቲ ኣብ ጣውላ ቀሚጠልካ ዘለኹ ማይ ስተዮ ወዳእዮ ኢኻ ከምዛ ቅድሚ ቁሩብ ደቓይቕ ዝተዛረበትኒ ቃላታን ድምፃን ቅጅል በሉኒ ስለምንታይ ግን ፍርቂ ናይቲ ዝተቐረበለይ ማይ ጥራይ ሰትየ ወፅየ ካብ መዓሲኸ ፍርቂ ቢኬር ማይ ጥራይ ሰትየ ዝተረፈ ፍርቂ ዝገደፍክዎ ኣብዚ ጽምጽም ዝበለ ምድረ በዳ እታ ፍርቂ ቢኬር ማይ ኣይትርከብን እያ ዝቆሰለ ዓይነይ ብመንዲል ሸፈንክዎ ዘይትምሕር ፀሓይ ኣብ ልዕሊና ነበረት ካብዚ ዝልብልበና ዘሎ ሓፈፅታ ብኸመይ ክሃድም ይኽእል ናይቲ ሃሩር ሓፈፅታን ረመፅን ኣብ ኩሉ ጉዕዞና ተዘርጊሑ ኣሎ እግርኻ ዝልብልብ ናይ ሑፃ ውቅያኖስ እውን ማዕሪኡ ኣብ መንገድና ተዘርጊሑ ይርከብ በቃ ይቃፀል እየ ዘለኹ ምስይ ምስ በለ ኣብ ስግር ማዕዶ ናይ ኣድማስ ሰማያዊ ቀለም ዝተቐብአ ሰማይ ይርአ ብሃሩር ዝተለብለበ ቆርበትና ዘመንጨወ ሽታ ነፍንጫና ይስርስር ዝተቓፀለን ዝነደደን ኣካላትና ንምዝሓል ማይ የድልየና ዘለና ኩቱር ጽምኢ ንምርዋይ እውን ማይ የድልየና
እቲ ማይ ናይ ጀሪካን ድዩ ናይ መንጫዕጫዕታ ናይ ሩባ ናይ ባስካ ወይ ናይ ባኞ ዘገድስ ኣይኮነን ኣንታ ፈጣሪ ኣምላኽ ግን ስለምንታይ ንሃፈፅታ ናይዛ ፀሓይ ኣጥፊኡ ከም መተካእትኡ ማይ ዘየዝንበልና እወ ፈጣሪ ሰማይን ምድርን ዝኾንካ ኣምላኽ ኣበይ ኣለኻ ንስኻ ባዕልኻ ብዝፈጠርካና ፍጡራት ክትሓስብ ኣለካ ኣብዛ ፈታኒት እዋን ይደልየካ ኣለኹ ኩሉ ግዜ ብኣኻ ዘይትጠራጠር እምነት ነይራትኒ ፀሓይ ብርቱዕ ጭራኣ ተጠቒማ ተወግኣኒ ኣብ ዘላትሉ ህሞት ግን ስለምንታይ ኣካለይ ዘዝሕሉ ቁሩብ ማይ ትነፍገኒ በጀኹም ሓግዙኒ ካብዚ ንላዕሊ ክቐፅል ኣይክእልን እየ ዝብሉ ቃላት ካብ ኣፈይ ወፁ ፀሓይ ሰሃራ ዘመንጨወታ ሃፈፅታ ንኸጥፍእ ክንዲ ምድረ በዳ ሰሃራ ዝኸውን ማያዊ ኣካል የድልየኒ መኪናና ጉዕዝኣ ደው ኣበለት ኣኽሊሉን ዓወትን ከዓ ናብቲ ሑፃ ኣውሪዶም ኣደቀሱኒ መላእ ኣካላተይ ካብ ቁፅፅር ወፃኢ ኾነ ናይ ስምዒት ህዋሳተይ ግቡእ ስርሖም ምስራሕ ደው ስለ ዘበሉ ዝኾነ ዝስምዓኒ ስምዒት የለን መን ምዃኑ ድዒ ሓደ ሰብ ዛኪ ተስእ እናበለ ገፀይ ፀፍዓኒ ማይ ኣብ ገፀይን ኣፈይን እናፍሰሰ ዛኪ በጅኻ ተስእ ድቃስ ከይወስደካ በለኒ በቃ ኣብ ዘለዎ ግደፍዎ ካብዚ ንኔው ክጓዓዝ ኣይክእልን ይኽእል እዩ መርፍእ ክወግአ እየ ድሓን ድሓር ክበራበር እዩ ሓደ ሰብ ኣእዳወይ ኣንቀሳቐሶም ኣኽሊሉ እዩ ኣብቲ ዝሓበጠ ኣእዳወይ ሰራውር ደም ክረክብ ስለ ዘይከኣለ መርፍእ ንምውጋእ ተሸገረ እንደገና ሰልሃውሃው ኢለ ደቀስኩ መልክዕ ናይቶም ሰራውር ደመይ ንምርካብ ላዕልን ታሕትን ዝብሉ ዝነበሩ ሰባት ብደብዛዝ ስእሊ ብመልክዕ ሕልሚ ተራእየኒ ናይ 20 ዝኾኑ ሰባት ምስሊ ሓዘን ብዝመልኦ መንገዲ ካብ ላዕሊን ታሕቲ ይጥምቱኒ ንዓስከ ኣነ ኸኣ ክፍትን ጽናሕ ኣነ ክፍትን ይብል እቲ ሓደ ኣብ የማናይን ፀጋማይን ኣእዳወይ ዘይተወግአ ቦታ ኣይነበረን እዚ ወዲ ኣብዚ ፅምፅም ዝበለ ምድረ በዳ እንተሞተ ናይ መጀመርያ ወይ ናይ መወዳእታ ግዳይ ኣይኮነን ዝብል ናይ ካልእ ሰብ ርእቶ ሰማዕኩ ስለዚ ኣብቲ ዘለዎ ግደፍዎ እሞ ነታ ዘይትተርፎ ፅዋእ ሞት ይጨልጣ ወሰኸ እቲ ቅድም ክብል ብዛዕባ ሞተይ ዘውክአ ክመውት ይደሊ እየ ሞት ዘይቃወሞ ፅሑፍቶ እዩ ሕጂ ኣብዛ ሰዓት እዚኣ ኣብዚ ፅምፅም ዝበለ ምድረ በዳ ክመውት ይደሊ እየ ግን ስለምንታይ ኣነ ከስተንፍስን ክንቀሳቐስን ተቓለስኩ ምስ ሞት ተሃላለኽኩ ንእሽተይ መንእሰይ እየ ስለዚ ክመውት ኣይደልን ኣብ ብርከይ ዘተንፍስ ወዲ 17 ዓመት በፅሒ ኮይነ ገና ህይወት ሕጂ እየ ዝጅምራ ዘለኹ ኣንታ ፈጣሪ ስለምንታይ ኢኻ ብናፅነትን ምቾትን ክነብረላ ኣብ ዘይክእል ሃገር ፈጢርካኒ ብስደትን ከርተትን ተኸላቢተ ኣብ ዝሞተላ ሃገር ስለምንታይ ፈጢርካኒ ዛኪ በጃኻ በርትዕ ኣጆኻ ተወዲ ተስእ ጸሎት ናይ ዝገብራ ኣዋልድ ድምፂ እውን ክሰምዕ ከኣልኩ ናይ ሓደ ወዲ ተባዕታይ ኣእዳው ካብቲ ተጋዲመሉ ዝነበርኩ ሕፃ ከተስኡኒ ይፍለጠኒ በጃኹም ገዲፍኩምኒ ጉዕዞኹም ቀጽሉ ብኣየ ትጨነቑ ዝሓበጠት መልሓሰይ ብመንጎ እቲ ነቒጹን ተጨዲዱን ዝነበረ ከናፍረይ ኣድመፀት ኣብዚ ዘለኽዎ ክመውት ፍቐዱለይ ካብ ፀሓይ ተጽልለኒ ንእሽተይ ጽላል ተኺሎምለይ ክኸዱ ተመንኹ ዘይከውን ኣይትዛረብ ገዲፍና ካይንኸይድን ኢና ብሓባር ጉዕዞና ክንቅጽል ኢና መን ምዃኑ ክዝክሮ ዘይክእል ሰብ ከተባብዓኒ ፈተነ በጃኹም ኪዱ እናደኸምኩ ስለ ዝኸድኩ ክሓርቕን ክበሳጨን ጀመርኩ ኣምላኽ የለን ኖ ከምኡ ይበሃልን እዩ ካልእ ሰብ መለሰለይ ስለምንታይ ዘይበሃል ኣብ ከመይ ዓይነት ኣምላኽ እየ ዝኣምን ነይረ ኣብታ ናይ ሞትን ህይወትን ህሞት ኮይነ ክደልዮ ከለኹ ዘይርከብ ኣምላኽ ከመይ ኢለ ኣሎ ክብል ይኽእል ካብዚ ወዲቕካዮ ዘለኻ ተስኢካ ኣውሮጳ ክትኣቱ ተሓስብ ግን እንታይ ዓይነት ደንቆሮ ሰብ ኢኻ ውሽጠይ ብግድኡ ኣንጻረይ ክምጉድ ጀመረ እዚ ኩሉ ሽግር ባዕልኻ ዘምፀኻዮ እየ በቃ ክትመውት ኢኻ ንዕንትኻ ጥራይ ዓሙቶም ፈጣሪ ግን ብኸመይ ምእንቲ ፍጥረቱ ዝጭነቕ ኣንታ ኣምላኽ ንዕንትኻ ኸፊትካ ባጠምተኒ ናብዚ ኣብ ምድረ በዳ ወዲቑ ዘሎ ፍጡር ካብ ባጠምት ኣንታ ፈጣሪ ሰማይን ምድርን ሰምዓኒ ደለኻ ኣለኻ ዶ ብዝፋንካ ዎ ኣምላኽ ኣበይ ኢኻ ዘለኻ ቁርብ ቋሕ ክብል ደለኹ እሞ መሊሰ ንዕንተይ ዓመትኩ 14 ነሓሰ 2002 ሻብዓይቲ መዓልቲ ኣብ ሰሃራ ደመይ ኣብ ውሽጢ ኣካለይ ክዘውር ተፈለጠኒ ኣካለይ ክሳብ ሕጂ ኣሎ
ዛክ ተበራቢሩ ክብሉ ሰማዓኩ ገጸይ ብጨርቂ ተሸፊኑ ስለ ዝጸናሐኒ ቀስ ገይረ ክኸፍቶ ፈተንኩ ኣዒንተይ ክኸፍተን እኳ እንተፈተንኩ ሙሉእ ብምሉእ ንኽኽፈታ ዘመናት ዘድልየን ኮይኑ ተሰማዓኒ ኤኮ ተበራቢርካ እምበኣር ኣኽሊሉ እዩ እቲ ኣስጋሪ ገዲፎምኒ ክኸዱ እኳ ደጋጊሙ እንተነገሮም እቶም ስደተኛታት ግን ተሸኪሞም ናብ ፒክ ኣፕ ድሕሪ ምጽዓን ኣብ ማእከል ኣእጋሮም ኣደቂሶም ክወስዱ ንመረፁ ድሕሪ ብዙሕ ቃልሲ ኣኽሊሉ ሰራውር ደመይ ረኺቡ ናይ ሓይሊ ክሳብ ዝወቅኣኒ ንክንደይ ሰዓታት ሃለዋተይ ኣጥፊእ ከም ዝነበርኩ ኣይፈልጥን እየ ዓወት ፀጉረይ እናደረዘት ትንፋስ ሓፂረ ከም ዝነበርኩን ካብ ኣፍ ሞት ከም ዝተመለስኩን ነገረትኒ ምሸት ኩነታት ኣየር ዝሕል ምስ በለ ኣኽሊሉ ግሉኮስ ክሰቲ ሓበረኒ እታ ዝፅበያ ዝነበርኩ ህሞት ስለ ዝመፀት ዓይነይ ኣይሓሰኹን ርግፀኛ እኳ እንተዘይኮንኩ ሙሉእ ግሉኮስ ሰትየ ደቀስኩ ጉዕዞ ሰሃራ ካብ ንጅምሮ ክንደይ መዓልታት ኮይኑ ልበይ ምስ ፈለጥኩ ሓተትኩ 7 መዓልታት ተጓዒዝና ኣለና ዓወት መለሰትለይ ወላ እኳ ብሂወት እንተተረፍኩ ሓይለይ ግን ሙሉእ ብምሉእ ኣይተመልሰን ኣብታ ፒክ ኣፕ ዓይነታ መኪና ዝነበሩ ስደተኛታት ብዓይነይ እናኾለልኩ ጠመትክዎም ገጾም ብድኻም ጥሜትን ጽምእን ጸምሊው ትክ ተኸዲኑ ነበረ ኣዒንቶምን ቆርቂሩ ዞምቢ መሰሉ ሽንትና እናተመቐልና ክንሰቲ ምሳይ ዝሰማማዕ መን ኣሎ ሓደ ተጓዓዚ ስደተኛ ሓተተ ኣብዚ ምድረ በዳዚ ንመወዳእታ ግዜ ሽንተይ ይሸንኩላ ህሞት ኣይትዝከረንን ደጊመ ኣዒንተይ ዓመትኩ እሞ ሕራይ ሽንቱ ክሰቲ ዝፈቐደለይከ መን ደገመ ሓታቲ ኣብዛ ዓለት እዚኣ ኣኽሊሉ ክልተ ግሉኮስ ሃበኒ ምሸት ብክልተ እግረይ ደልዲለ ክንቀሳቐስ በቃዕኹ እቶም ኣስከርቲ ዓይኒ ማይ ናብ ዘለዎ ቦታ ምስ ኣብፅሑና ብብፆተይ ተደጊፈ ካብቲ ዓሚቕ ጉድጓድ ማይ ክቐድሕ ከኣልኩ ማይ እንዳበልኩ ሰተኹን በኸኹን ካብ ሽዑ ንኔው ንነዊሕ እዋን ሰብ ማይ ክሰቲ እንተርእየ ብንብዓት ይሕፀብ ነበርኩ ኣብ ኣፍ ሞት ዝበጻሕኩሉ ምኽንያት ብሰንኪ ጽምኢ ማይ ምዃኑ ዘንጊዐ ኣይፈልጥን 15 ነሓሰ 2002 ሻምነይቲ መዓልቲ ኣብ ሰሃራ ሞት ኣዕራብ ንምድረ በዳ ሰሃራ ዝልብልብ ዓውዲ ብምባል ይገልጽዎ ኣብዚ ከቢድ ሓሩር ዘለዎ ምድረ በዳ ኣብ ሰዓታት ናይ ንግሆ እቲ ሑፃ ብጫ ሕብሪ ይሕዝ ኣብ ጉዕዞና ብዙሓት ኣሰቀቕቲ ኣጋጣሚታት ተዓዚብና ኢና ብሰንኪ ጽምኢ ማይ ሓንቲ ፕላስቲክ ናይ ማይ ንምውሳድ ብፀጉረን ዝተመናጨታ ክዳውንተን ክሳብ ዝቕደድ ዝተባእሳን ኣዋልድ ኣብ ጥርዚ ናይ ጽላለ በፂሑ ዝብሎን ዝገብሮን ዘይፈልጥ መንእሰይ ብጥሜትን ጽምእን ንብዓቶም ክሳብ ዝደርቕ ዝበኽዩ ህፃናት ወዘተ ረኣዩ ቀያሕትን ቀጠልያን ገዛውቲ ገለ ካብ ማእከልና ብዓውታ ተዛረቡ ብንፋስ ዝልብለቡ መናዲል ይረኣዩ ቀጠልያ ቀይሕ ብጫ ሰማያዊ ገለገለ ክንሪኦም ዝጸናሕና ሕብርታት ሃንደበት ይጠፍኡ እሞ ጽንሕ ኢሎም ድማ ክንብልበሉ ይረኣዩ ኣብ ምድረ በዳ ብሕብርታት ዝመልክዐ ሃንደበታዊ ምስሊ ምርኣይ ዘይንብር ነገር እዩ ናብቲ ሕብርታት ዝረኣናሉ ኣንፈት ኢና ንጓዓዝ ዘለና ናይ ምንታይ ሕብሪ እዩ ግን ካበይ ዝመፀ ኢኸ ኣብኡ ምስ ተጸጋዕና ዝምለሱ ሕቶታት እዮም ዓወት ሃንደበት ዓው ኢላ ወጨጨት ጸሊም ኣፍንጫ ድሮ ናብ ጻዕዳ ተለወጠ ብጉዕዞ ዝተዳኸመ ገጻ ድሮ ኣረጊት ኣምሲልዋ ነበረ ኣዒንታ ብኸብዲ ኢዳ ከደነቶም ነቲ ኣሰቃቂ ዝኾነ ትርኢት ክዕዘብ እኳ እንተዘይደለኹ ኣብ ብሉይ ኪዳን ተጠቒሳ ከም ዘላ ሰይቲ ሎጥ ብፍርሒ ርዒደ ዓይነይ ናብቲ ቦታ ለኣኽኩ ኣብዚ ካብ ጀበል ሸሪፍ ብዙሕ ዘይርሕቕ ቦታ ዝረኣናዮ ኣሰቃቂ ትርኢት ምስ ናይ ሶዶምን ጎመራን ዝመሳሰል ኣይኮነን ኣብ ጥቓና ኣብ ዝነበረ ሑፃ ንሓድሕዶም ናይ ቁሩብ ሜትሮታት ፍልልይ ዝነበሮም ሬሳታት ፋሕፋሕ ኢሎም ይረኣዩ እዞም ኩሎም ምዉታት ኤርትራውያን ኢትዮጵያውያን ሶማላውያን ስደተኛታት ኮይኖም ካባና ቁሩብ ሰዓታት ኣቐዲሞም ጉዕዞ ዝጀመሩ ጉጅለ እዮም ነይሮም ኣንጻር ጽምኢ ማይ ጥሜትን ሓሩርን ዝገበርዎ ናይ ሞትን ህይወትን ምትሕንናቕ ኣብዚ ቦታ እዚ ብኣሰቃቂ መልክዑ ኣብቅዐ 50 ሜትሮ ኣብ ዝኸውን ቦታ ዓስከሬኖም ፋሕፋሕ ኢሉ ረኢኽዎ ገሊኦም ብኸብዶም ገሊኦም ብሕቖኦም ገሊኦም ከዓ ንጎድኒ ኣብቲ ሑፃ ተጋዲሞም ነበሩ በታ ዝተጋደሙላ ከዓ ነዚ ዓለም ብሞት ተሰናቢቶማ ስርዓተ ቀብሮም እኳ ክፍጸም ብዘይምኽኣሉ ኣብ ኣፍ ሞት ምስ በጽሑ ተስፋ ዝቆረፁ ብጾቶም ካብ መኪና ደርቤሞም
ጉዕዞኦም ዝቐጸሉ ይመስሉ። ህይወት ዘይብሉ ፈጣጥ ዓይንቶም ናብ ሰማይ ዝጥምት ዝነበረ ይመስል። ገሊኦም ዝሰግዱ ዝነበሩ ክመስሉ ሕቖኦም ገቢጡ ብገጾም ናብ መሬት ተደፊኦም ነበሩ። ልበይ ብስምባደ ብኣፈይ ክትወፅእ ደልየት። ኣንተ ኣምላኽ ኣበይ ኢኻ ዘለኻ? ኣብዝን ኣብትን ተበቲኑ ዝነበረ ዓስከሬናት ናይ ደቂ ተባዕትዮ ደቂ ኣንስትዮን ህፃናትን እዩ። ብህይወት ዘለዉ ንኽመስሉ ንፋስ ንኽዳውንቶም ኣንበልበሎ። ተስፋ ሂቡ ዝወስድ ሞት። ድሕሪ ቁሩብ መዓልታት ክዳውንቶም መንዲሎምን ካልእ ንብረቶምን ብፀሓይ ተመናኒሁ ክብስብስ እዩ። ኣብ መወዳእታ ሞት ንኽስዕር ዝቃልስ ተስፋ እኳ እንተኾነ ኣብዚ ምድረ በዳ እዚ ቀልጢፉ ዝመውት ግን ተስፋ እዩ። 16 ነሓሰ 2002 ታሽዐይቲ መዓልቲ ኣብ ሰሃራ ዝኾነ ንብዓት ከይንጠብና ኣብ ኣዝዩ ዘፍርሕ ጸጥታ ተሸሚምና ናብ ቅድሜና ዝነበረ ምድረ በዳ ምትኳር ቀጸልና። እዚ ነፍሲ ዝምገብ ጨካን ምድረ በዳ ተስፋና መንዛዕና። ገለ ካብተን ምሳና ዝነበረ ኣዋልድ መምልእ ነዳዲ ናይተን መካይን ከፊተን ጨርቂ ናብ ውሽጢ እታ መኪና ብምእታው ካብቲ ዝጠልቀየ ጨርቂ ክሰትያ ሓሰባ። ጽምኢ ማይ ክጻወራ ይከኣላን። ንዕአን ናብ ጎረረአን ዝኣቱ ፈሳሲ ጥራይ እዩ ዘገድሰን። ብተግባረን ዝተቖጥዐ መራሒ መኪና ሕማቕ መቕጻዕቲ ቀጽዐን። ብበትሪ ገይሩ ክሳብ ዘእውያ ከትከተን። መሳኪን ኣዋልድ እናበኸያ ኣእዳወን ናብ ሰማይ ብምዝርጋሕ እግዚኣብሔር ንኽረድአን ተማሕፀና። ክሕግዘን ብዘይምኽኣለይ ከቢድ ሕፍረት ወረረኒ። ኣትን እንስሳታት ኩሉና ክንመውዲ ኽንቲ ደልያና። መራሒ መኪና ብሕርቃን ዝብሎን ዝገብሮን ጠፍኦ። ለከ ንሕና ዝሞትሉ መገዲ ንኽመርፁ ዘይተዓደሉ እንስሳታት ኢና። ብዛዕባ ደይ ሓሰብኩ ኣብ ምድረ በዳ ሞይተ ሬሳይ እንተዘይተረኽበስ ስድራ ቤተይ እውን ብዛዕባ ሞተይ ከይፈልጡ ይኽእሉ እዮም። ሞት ግን ከቢድ ነገር ኣይኮነን። ኣብ ኣፍ ሞት በፂሐ ምስ ሞት ፊት ንፊት ተፋጢጠ ተመሊሰ እየ። ሞት ከቢድ ነገር ከም ዘይኮነ ኣብዚ ናይ በረኻ ጉዕዘይ ኣጸቢቐ ተረዳእኩ። ክንደይ ዝኾኑ ቁፅርን ስምን ዘይብሎም ስደተኛታት ኣብዚ በረኻ እዚ ብጥሜት ጽምኢ ማይን ሃሩርን ሞይቶም ይኾኑ። በብዓመቱ ብኣሽሓት ዝቑፀሩ ስደተኛታት በዚ ምድረ በዳ እዚ ይሓልፉ። እዚ ቁፅሪ እዚ በብዓመቱ እናወሰኸ ይኸይድ ኣሎ። ገለ ስደተኛታት ኣብ ቁፅሪ ምውታን ኣይኣትውን እዮም። ካብ ሓመድ ናብ ሓመድ፣ ካብ ዶሮና ናብ ዶሮና። 19 ነሓሰ 2002 ዓሽረይቲ መዓልቲ ኣብ ሰሃራ ብርሃን። ኣብዚ ሕፃ ዝመልኦ ምድረ በዳ እዘን ፒክኣፕ መካይን ካብ 60 ክሳብ 70 ኪሎ ሜትር ኣብ ሰዓት እየን ዝሕንበባ። መወዳእታ ዘይብሉ ዝመስል ዘለኣለማዊ ጉዕዞ ንኽትኣምኖ ብዘጸግም መልክዑ ሑፃ ዝመልአ ደረቕ መሬት በብቑሩብ ክቕየር ጀመረ። ሑፃ ብሑፃ ዝተነድቁ ጎቦታትን ኣኻውሕን ወዲእና ሳዕሪ ጨና እንስሳታትን ነፍሳትን ናብ ዝሽትተሉ ቦታ ተቓረብና። ረኣዩ ረኣዩ ዝብል ተስፋ ዝመልኦ ድምፂ ተዳሃየ። ንዓይንተይ ከፊተ ብዝግታ ኣተኪረ ጠሞትኩ። ናይ ኣፍንጫይ ፀጉሪ ብደስታ ኣብ ውሽጢ ኮይኖም ክንቀሳቐሱ ጀመሩ። ኣብ ቅድሜና ኣብ ዝነበረ ጎቦ ኣትክልቲ፣ ኣዕዋፍ፣ እንስሳታት ኣወዳትን ኣዋርድን ክዕዘብ ከኣልኩ። ድሕሪ 10 መዓልታት ንመጀመርያ ግዜ ናብ ቅድሚት ኣብ እንጓዓዘሉ እዋን ተስፋና እናለምለመ ክመጽእ ጀመረ። ፀሓይ ክትጠልቕ ምስ ጀመረት ዝሑል ጠሊ ዝሓዘለ ንፋስ ክነፍስ ተፈለጠኒ። መካይንና ንቕድሚት ገስገሳ። ብርሃን ብርሃን! ኣብ ፊትና ካብ ዝነበራ መካይን ዝመጽእ ዝነበረ ድምፂ። መብራህቲ ረኣዩ! መብራህቲ ይረኣየኩም ደሎ? እቲ ብርሃን ካብታ ኣልኮፍራ ዝተሰሜት ለምለም ከተማ ዝምንጭ ነበረ። መብራህቲ ናይታ ከተማ ነቲ ኣብ ዙርያ ዝነበረ ምድረ በዳ ኮልዖ።